ሰብ ዲና። ሰብ ኣሎ በጃኹም የለን ኣይትበሉ። ሰብ ክበሃል እኮ ሕውስዋስ እዩ ምስሉ። ግን ጸገም ዘለዎ ሰብ ካብ ሰብ ክፈሊ፣ ሰብ ከመይ ምዃኑ ክፈልጥ ዝደሊ፣ ናይቲ ሰብ እዩ ትብልዎ ኣርእይዎ ስእሊ። ሕተትዎ ድማ፣ ሰብ ዲኻ በልዎ፣ ሰብ ዲኺ ሰብ ዲና? እንታይ እዩ እቲ ምስጢር ሰብ እዮም ዘብለና? ሓቂ እስከ ንዛረብ፣ ዝስማዕ ገዲፍና ብዝረአ ዘሎ መሊኡ ከሎ፣ ገና ሰብ ከይኮነ ዝኾነ ዝመስሎ፣ ልግሲ ካብ ልቢ እዩ ዝኽእሎ ዘይክእሎ፣ ሓሙሽተ ፊደላታ ዋጋ ዘይክፈሎ፣ ክንዲ ኩሉ ኮይና ይርዳእኻ ትኣኽሎ። ነቲ ምህሙን ተስፋ ሕልሙ ዝጸልመተ፣ መን ኢኸ ንኸይሪኦ ዓይኑ ዝዓመተ? ስጋ ድዩ ሕልና? እንታይ ደኣልና ኮይንና? ምሳና እንከላ ነብስና ንስእና። ንዓይ ንዓይ ከላ ዓለም ንኣመላ፣ መን ኢኸ ንዘላቶ ዝብል ንማቐላ። ሰብ ግን ኣሎ፣ ሰብ ኣሎ በቃ፣ ሰብ ሰብ ዝጨኑ ሰብ፣ መዋእል ዘይኣኽሎ ገንጺልካ ክንበብ። ትርጉም ሰብ ምዃንና እስከ ነቃልሎ፣ ንሰብ ሰብ ምዃኑ ጥራይ ንቀበሎ፣ ሓቢርና ክንህሉ ኣለና ንበሎ።